ዌልካም። እቶም ንመጀመርያ ግዜኹም ትርእዩ ዘለኹም፣ እቶም ሳብስክራይብ ጌርኩም ዘለኹም ድማ ቴንክ ዩ ሶ ማች። ሓደ መዓልቲ ኣብ ካሕሳኹም የውዕለኒ ማለት እዩ። ኣብዚ ናይ ሎማዓንቲ ክንሪኦ ሓሲበ ዘለኹ፣ ኣብ ዝተፈላለዩ ኣብ ፌስቡክ፣ ኢንስታግራም፣ ቲክቶክ፣ ዩቱበይ ፖስት ኣብ ዝብለሉ ሰዓት፣ እቶም ንካናዳ ክትመፁ ድሌት ዘለኩም ሰባት ንካናዳ ቅድሚ ምምፃእኩም ክትፈልጥዎ ትደልዩ ወይ ከዓ ክትሓቱኒ ትደልዩ ነገር እናሃልዩ ሕተቱኒ ወይ ከዓ ኣብ ላይቭ ተራኺብና ክትሓቱኒ ትኽእሉ ኢኹም ድብል ፖስት ክብል ከለኹ፣ መብዛሕትኦም ዝሓትዎ ወይ ከዓ መብዛሕትኦም ክፈልጥዎ ዝደልዩ ነገር እናሃልዩ ናይ ካናዳ ሲስተም እዩ ማለት እዩ። ናይ ሎማዓንቲ ክንሪኦ ሓሲበ ዘለኹ ንካናዳ ቅድሚ ምምፃእኩም ወይ ከዓ ኣብ ካናዳ ሓደሽቲ ዘለኹም ሰባት ክትኮኑ ትኽእሉ ኢኹም። ንካናዳ ንኽትለምዱ ኣሸጊርኩም ደሎ፣ ንካናዳ ትመፁ ዘለኹም ድማ ዝተፈላለየ ግዜ ተሪፍኩም ደሎ ክኸውን ይኽእል እዩ ማለት እዩ። ንካናዳ ቅድሚ ምምፃእኩም ክትፈልጥዎ ዘለኩም ሲስተም ናይ ካናዳ፣ ዝተፈላለዩ ናይ ባንክ ሲስተም ወይ ቅድሚ ንካናዳ ምእታውኩም ዘድልየኩም ነገራት እንታይ እንታይ ክትጥንቀቁሉ ዘለኩም ነገራት ኢለ ፖስት ዝበልኩ ወይ ከዓ ዝሰራሕክዎ ቪድዮ ስለ ዘሎ ኣቲኹም ክትርእይዎ ትኽእሉ ኢኹም። ኣብዝን ኣብዝን ገድፈልኩም እዩ ማለት እዩ። ሶ ኣቲኹም ኣብኡ ፈትሽዎ ማለት እዩ። ግፍሕ ዝበለ ክኾን ይኽእል። ናይ ሎማዓንቲ ካብ ዝተፈላለዩ ሰባት ዝረኸብክዎ ተመክሮ እዩ። ኣነ ድማ ኣብዚ ዓዲ ከባቢ 2 ዓመት ናብ ሳልሳይ ዓመት እየ ይኸይድ ኣለኹ ማለት እዩ። ኣብዚ ዓዲ ዝረኽቦም ሰባት ወይ ከዓ መሳርሕተይ ክኾኑ ይኽእሉ እዮም ድማ ከባቢ 10 ዓመት፣ 20 ዓመት ዝገበሩ ሰባት እዮም። ከምኡ ድማ 30፣ 40 ዓመት ዝገበሩ ሰባት መሳርሕተይ ዝፈልጦም ሰባት ኣለውኒ ማለት እዩ። ምስዚኦም ኮፍ ኢለ ሻሂ ኣብ ዝሰትየሉ ሰዓት ግን ብዛዕባ ሲስተም ናይ ካናዳ እየ ዘዕልል ማለት እዩ። ብዙሕ ካብኣቶም ዝረኸብክዎ ተመክሮ ስለ ዘሎ ንብዙሓት ሰባት ክጠቅም ይኽእል እዩ ዝበልክዎ ስለ ዝኾነ ክጠቕመኩም ይኽእል እዩ ማለት እዩ። ካብ መጀመርያ ስጋብ መወዳእታ ነዚ ቪድዮ እንድሕር ሪኢኹሞ ብዙሕ ትምህርቲ ሒዝኩም ክትወፁ ስለ ትኽእሉ፣ ሶ ካብ መጀመርያ ስጋብ መወዳእታ ምሳይ ጽንሑ ማለት እዩ። ሶ ናብ ናይ ሎማዓንቲ መደብና ክንኣቱ ኢና ማለት እዩ። ንመጀመርያ ግዜኹም ትርእዩ ዘለኹም ስመይ ናሆም ይበሃል። ናብ ዩቱብ መሃርን ጠቓሚ ደሊኹም ትመፁ ሰባት እንድሕር ኬንኩም ሳብስክራይብ ጌርኩም ፋሚሊ ናይ ቻነል ኩኑ ማለት እዩ። ሶ ናብ ናይ ሎማዓንቲ መደብ ክንኣቱ ኢና ማለት እዩ። ኣብዚ ዓዲ ንመጀመርያ ክንፈልጦ ዘለና ወይ ከዓ ካብ ብዙሓት ሰባት ቀንዲ ክንጥንቀቀሎም ኣለና ዝብልዎም ወይ ከዓ ምኽሪ ክሓቶም ከለኹ ኣብዚ መጀመርያ ንሓደሽቲ ዘሸግሮም ሲስተም እንድሕር ሃልዩ እንታይ እንታይ ወይ ከዓ ሓድሽ ሰብ ክፈልጦ ዘለዎ ኣብዚ ዓዲ ክብድ ከይብሎ ወይ ከዓ ክኾኖ ዘለዎ ኣብዚ ዓዲ ኢለ ክሓቶም ከለኹ መጀመርያ ንካናዳ ቅድሚ ምእታውካ ከመይ ዓይነት ሰብ ኔርካ እዮም ድብሉኒ ማለት እዩ። ከምዚ ክብል ከለኹ ንመብዛሕትኡ ሰብ ከምዚ ከዋጃብር ስለ ዝኽእል ከብርሃልኩም እየ ማለት እዩ። ቅድሚ ንካናዳ ምምፃእና ኣብ ዝተፈላለዩ ሃገራት ኔርና ክንከውን ኢና ማለት እዩ። ኣብ ዝተፈላለዩ ሃገራት ክንነብር ከለና ግን እንታይ ዓይነት ሰባት ኔርና ኢና ማለት እዩ። ርኣ ዝነበርና ሰባት ዲና ወይ ከዓ ሕልሚ ኔርና ድዩ? ጀስት ፕሮሰስ ጥራይ ኢና ንፅበ ኔርና ማለት እዩ። ኣብ ሓደ ሃገር ኮፍ ኢልካ ናብ ሓደ ሃገር ንኽትከይድ ኮፍ ኢልካ ዘይኮንካ ጥራይ ክትፅበ ደለካ። ኣብቲ ዘለኻዮ ዓዲ ወይ ከዓ ኣብ ዘለኻዮ ሃገር እንታይ ዓይነት ሰብ ኔርካ እዮም ድብሉኻ ማለት እዩ። ምኽንያቱ ወላ ንዕኦም ብዙሕ ነገር ዘሸግሮም ወይ ከዓ ብዙሕ ነገር ዋጋ ደኽፈሎም ስለ ዝነበረ ማለት እዩ። ሓደ ሰብ ናብ ሓደ ሃገር ሃገር ክኸይድ ከሎ ጀስት እቲ ዝነበሮ ኤክስፔክቴሽን ወይ ከዓ እቲ ዝፅበዮ ዝነበረ ኣብቲ እሱ ዝነበረሉ ቅድሚ ሕጂ እዩ ዝምርኮስ ማለት እዩ። ሓደ ሰብ ኣብ ኣፍሪቃ ከመይ ዓይነት ሰብ እዩ ነይሩ? ይሰርሕ ነይሩ ድዩ? ወይ እንታይ እንታይ ይገብር ነይሩ ማለት እዩ? ወይ ይመሃር ነይሩ ድዩ? ወላ ሓንቲ ዘይገብር ሰብ እንድሕር ነይሩ ካናዳ ብልክዕ ይኸብዶ እዩ ማለት እዩ። እዚ ሲስተም ደይኮነ ዝኸብዶ፣ ሕምቀት ከዓ ስለ ዝምልኣሉ ምስኡ ተወሲኹ ዓዲ ከዓ ቁርብተይ ክብድ በለ እዩ፣ ናይ ቋንቋ ፀገም ኣሎ፣ ናይ ዝተፈላለዩ ነገራት ስለ ዘሎ ክኸብዶ ይኽእል እዩ ማለት እዩ። ጀስት እሱ ግን ክገብሮ ዘለዎ ነገር እንድሕር ሃልዩ ኣብ ኣፍሪቃ ዝኾነ ነገር ዘይገበረ እንድሕር ኮይኑ ሓደ ኢሉ ከዓ ክለምዶ እዩ ዘለዎ ማለት እዩ። ቋንቋ ክኸውን ይኽእል እዩ፣ ሕብረተሰብ ክኸውን ይኽእል እዩ፣ ስራሕ ናይ ካናዳ ክኸውን ይኽእል እዩ ማለት እዩ። ዝተፈላለዩ ናይ ካናዳ ነገራት ክለምዶ ካብ ዜሮ እዩ ድብገስ ማለት እዩ። ኣትሊስት ግን ኣብ ኣፍሪቃ ድንቀሳቐስ ሰብ እንድሕር ነይሩ ወይ ድሰርሕ ሰብ እንድሕር ነይሩ ወይ ድመሃር ሰብ እንድሕር ነይሩ፣ ሓርኮትኮት ድብል ሰብ እንድሕር ነይሩ ግን ናብ ካናዳ ብዝመፀሉ መልክዑ ቁርብተይ ነገር እዩ ዘሸግሮ ማለት እዩ። ዝተወሰነ ነገራት እዮም ዘሸግሮ ማለት እዩ። ምናልባት ቋንቋ ክኸውን ይኽእል እዩ ወይ ሕብረተሰብ ክኸውን ይኽእል እዩ ወይ ናይቲ ዓዲ ዝተፈላለዩ ንኣሽቱ ነገራት ምስ ባንክ ዝተተሓዘ ምስ ወረቓቕቲ ዝተሓዘ ከሸግሮ ይኽእል እዩ ማለት እዩ። ግን ካብዚ ወፃኢ ደሸግሮ ነገር የለን ማለት እዩ። ምኽንያቱ ኣብ ኣፍሪቃ ወይ ከዓ ኣብ ኤሮጳ ዝተፈላለዩ ሃገራት ይሰርሕ ስለ ዝነበረ ማለት እዩ፣ ወይ ሓርኮትኮት ይብል ስለ ዝነበረ ማለት እዩ። ሶ እንታይ ንምባል እዩ፣ ቅድሚ ንካናዳ ምምፃእኩም እቲ ንስኹም ዘለኹምዎ ነገር እሱ ከዓ ወሳኒ እዩ ማለት እዩ። እንታይ ዓይነት ሰባት ኢኹም ኬንኩም ንካናዳ ትመፁ ዘለኹም ማለት እዩ። ኣብቲ ዘለኹም ዓዲ፣ ኣብ ዝኾነ ዓዲ ክኾን ይኽእል እዩ ማለት እዩ። እቶም ናይ ስራሕ ሞራል ዘለኩም ወይ ሓርኮትኮት ትብሉ ሰባት እንድሕር ኬንኩም ኣብ ካናዳ ሜክ ሹር ክኾነልኩም ዝኽእል ነገር እንድሕር ሃልዩ ኣይከብደኩምን እዩ ማለት እዩ። ኣብ ዝተፈላለዩ ሃገር ሃሊኹም ንካናዳ ክትመፁ ድሌት ዘለኩም ግን ጀስት ፕሮሰስ ጥራይ ትፅበዩ ዘለኹም ወላ ሓንቲ ዘይትገብሩ ዘለኹም ሰባት እንድሕር ኬንኩም ግን ንዓኹም ክኸብደኩም ይኽእል እዩ ማለት እዩ። ምናልባት ቋንቋ ትኽእሉ ክትኮኑ ትኽእሉ ኢኹም ማለት እዩ። ግን ኣብቲ ዘለኹም ዓዲ ሓርኮትኮት ዘይትብሉ እንድሕር ኬንኩም ነቲ ናይቲ ዓዲ ሲስተም ንክትለምዶ፣ ኣብቲ ዓዲ ዘሎ ፀጋ ወይ ኣብቲ ዓዲ ዘሎ ሲስተማት ንክትለምዶ ዘይትፅዕሩ ሰባት እንድሕር ኬንኩም ንካናዳ ከዓ ከምኡ ክኾነኩም ማለት እዩ። ምክንያቱ ሃገር ብዝቐየርካ ዝቕየር ነገር የለን ማለት እዩ። ኣብዚ ጠቒጠ ክነግረኩም ዝደሊ እንድሕር ኪኑ፣ ንዓይ ዝሰርሓለይ ነገር እንድሕር ኪኑ፣ ኣብዚ ዓዲ ከባቢ 2 ዓመት ናብ ሳልሳይ ዓመት እየ ዝኸይድ ዘለኹ ማለት እዩ። ግን ካብ ኣፍሪቃ ክመጽእ ከለኹ ናብዛ ዓዲ፣ ኣብ ኣፍሪቃ ብዙሕ ነገር ይገብር ነይረ ማለት እዩ። ብዙሕ ነገር ተማሂረ ማለት እዩ። ብዙሕ ነገር የሕልፍ ማለት እዩ። ሶ ንካናዳ ክመጽእ ከሎ ግን ዝተወሰነ ሲስተማት እያ ኣሸጊሩኒ ማለት እዩ። እንታይ ኣብ ባንክ ዘለዉ ሲስተማት ዋጋ ከየኽፍለካ፣ ክሬዲት ካርድ፣ ዴቢት ካርድ፣ ከምኡ ድማ ክሬዲት ስኮር ገለ ዝበሃል እሱ እዩ ማለት እዩ፣ ቁርሲ ዘሸግረካ ማለት እዩ። ከምኡ ድማ ዝተፈላለዩ ዶኩመንታት ከተሳልጥ፣ ከመይ ጌርካ ከተሳልጥ ከም ትኽእል ስለ ደይትፈልጦ እሱ ቁርተይ ክኸብደካ ይኽእል እዩ ማለት እዩ። እቲ ንስራሕ ክትረኽቦ ትሕልፎ ኮለል ምባል ወይ ከዓ እቲ ላዕልን ታሕትን ምባል ንስራሕ ንክትረክብ ትሕልፎ ግን ኦልሬዲ ይፈልጦ እየ ቅድሚ ሕጂ ማለት እዩ። ቅድሚ ንካናዳ ምምፀይ ይፈልጦ እየ ነይረ እየ ማለት እዩ። እስኹም ድማ ዝተወሰነ ነገር ትገብሩ እንድሕር ኣለኹም ቅድሚ ንካናዳ ምምፃእኩም ኣይከብደኩም ናይ ካናዳ ሲስተም ማለት እዩ። ካብቲ ሕጂ ዘለኹም ሃገር ክትወፁ ከለኹም እንታይ ዓይነት ሰባት ኮንኩም ኢኹም ትወፁ ጥራይ እዩ ዘገድስ ማለት እዩ። ኣብ ካናዳ ግን ዝተወሰነ መልክዑ ጥራይ ግን ካብ ሰብ እዩ ዘድልየኩም ማለት እዩ። ካብቶም ዝቕበልዎም ሰባት ድዩ ወይ ሶሻል ሚድያ ከይድኩም ዲኹም ወይ ኣብ ዝተፈላለዩ ጉግል ሪሰርች ጌርኩም ዲኹም ገለ ካብኦም ረኺብኩም ክተፅንዑ ትኽእሉ ኢኹም ማለት እዩ። ኢቭን ንባዕሉ ኣብ ሰዓት እዚ ዝተፈላለዩ ናይ AI ተጠቂምኩም ዲኹም ብዛዕባ ካናዳ ክገልፀልኩም ይኽእል እዩ ማለት እዩ። ኩሉ ግዜ ከም ዝበለኩም ቻትጂፒቲ ተጠቂምኩም ክነግረኩም ይኽእል እዩ ማለት እዩ። ሶ እቲ ናይ መጀመርያ ክፋልና እንታይ እዩ? ቅድሚ ንካናዳ ምምፃእኩም ኣብቲ ሕጂ ዘለኹም ዓዲ ገለ ዓይነት ሰባት ክትኮኑ ኣለኩም ማለት እዩ። ገለ ትፈጥሩ ሰባት ወይ ከዓ ሓርኮትኮት ትብሉ ሰባት ማለት እዩ። ላዕልን ታሕትን ትብሉ ማለት እዩ። ጀስት ትድቅስ፣ ትስእ፣ ትበልዕ፣ ትዘናጋዕ ጥራይ ዘይኮነ ሓርኮትኮት ትብሉ ሰባት ክትኮኑ ኣለኩም ማለት እዩ። ሶ ከምኡ ዓይነት ሰባት እንድሕር ኮንኩም ንካናዳ እንድሕር መፂኹም ዝተወሰነ ክፋል ተዘይኮይኑ ዘሸግረኩም ሲስተም የለን ማለት እዩ። ኣብዚ ዓዲ ልዕሊ 10 ዓመት ዝገበሩ ሰባት ምሳይ ዝሰርሑ ኣለዉ ማለት እዩ። 10፣ 20፣ 30 ዓመት ዝሰርሑ ሰባት ምሳይ ኣለዉ ማለት እዩ። እዞም ሰባት እዚኦም ግን ኩሉ ናይ ካናዳ ሲስተም ይፈልጥዎ ማለት ኣይኮነን ማለት እዩ። ካብ ግዜ ናብ ግዜ እቲ ንስኻ ኣብቲ ሓደ ሃገር ኣቲኻ እቲ ሓርኮትኮት ትብሎ ነገር ነቲ ደሊኻዮ ዘለኻ ንክትፈልጦ ትሕልፎ መሰናኽል ላዕልን ታሕትን ምባል እሱ እዩ ነቲ ናይቲ ዓዲ ሲስተም ከፍልጠካ ዝኽእል ደኣ እምበር ጀስት ዓዲ ብዝቐየርካ ኩሉ ነገር ትፈልጦ ማለት ኣይኮነን ማለት እዩ። ኩሉ ነገር ብሓንሳብ ትፈልጦ ማለት ኣይኮነን ማለት እዩ። ቀስ ብቀስ ስቴፕ ባይ ስቴፕ ኢኻ ትፈልጦ ማለት እዩ። ኣብ ኢትዮጵያ 4፣ 5 ዓመት ክገብር ከለኹ ቀስ ብቀስ እየ ነቲ ዓዲ ለሚደ ማለት እዩ። ቀስ ብቀስ ነቲ ዓዲ እንዳለመድኩ፣ ነቲ ቋንቋ እንዳለመድኩ፣ ዝተፈላለዩ ነገራት እንዳለመድኩ መፅእ ማለት እዩ። እዚ ማለት ግን ኩሉ ናይ ኢትዮጵያ ለሚደ ማለት ኣይኮነን ማለት እዩ። ዝተወሰነ መልክዑ ዝተርፈኒ ነይሩ ክኸውን ይኽእል እዩ ማለት እዩ። ንስኹም ድማ ንካናዳ ምስ መፃኹም ቀስ ብቀስ ነቲ ሲስተም ክትለምድዎ ኢኹም ማለት እዩ። መጀመርያ እንታይ ኢኹም ክትለምዱ ደሊኹም ክትፈልጡ ኣለኩም ማለት እዩ። ድሕሪኡ ነቲ ደሊኹሞ ዘለኹም፣ ነቲ ክትፈልጥዎ ደሊኹም ዘለኹም ነገር ብዝተፈላለየ ጌርኩም ትፈልጥዎ ማለት እዩ። ኣብዚ ሕጂ ዘለኹም ሰዓት ኮንኩም ድማ ክትፈልጥዎ ትኽእሉ ኢኹም ማለት እዩ። ጀስት ሪሰርች ግበሩ ማለት እዩ። ኣብ ጉግል ዲኹም፣ ኣብ ዩቱብ ዲኹም፣ ከምኡ ድማ ብAI ተጠቂምኩም ዲኹም ሰርች ጌርኩም ብዝተወሰነ መልክዑ ንስኹም ደሊኹሞ ዘለኹም ኣብ መጀመርያ ክትፈልጥዎ ትኽእሉ ኢኹም ማለት እዩ። ንኣብነት ብዛዕባ ትምህርቲ ክኾን ይኽእል እዩ፣ ብዛዕባ ኣበየናይ ከተማ ክትነብሩ ይሓስረልኩም ወይ ከዓ ዝሓስረ ይኸውን ንሓበሻ ወይ ሓበሻ ኣበይ ዘሎ ወይ ኤርትራዊ ኣበይ ዘሎ ንድብል ትፈልጥዎ እንድሕር ደሊኹም ኣለኩም ኣብ ጉግል ማለት እዩ። ኣብኣቲኹም መብዛሕትኡ ሰብ ዝነብረሉ ሓበሻ ወይ ከዓ ተዛራቢ ትግርኛ ኢልኩም ሰርች እንድሕር ጌርኩም ክትፈልጥዎ ትኽእሉ ኢኹም ማለት እዩ። ሶ ከምቲ ዝበልኩኹም ንመጀመርያ እቲ ንስኹም ዘለኹም እዩ ንካናዳ ዝውስነልኩም ማለት እዩ። እቲ ቀዳማይ ነዚ ይመስል ማለት እዩ። እቲ ካልኣይ ድማ ካብ ብዙሓት ሰባት ዝተምሃርክዎ ነገር እንድሕር ሃልዩ፣ ኣብ ብዙሓት ሰባት ዝረኣኽዎ ጌጋ ከምኡ ድማ ዋጋ ዘኽፈሎም ነገር እንድሕር ሃልዩ፣ ኣብዚ ዓዲ ምስ መጻእኻ ሕልሚ ዘለዎ ሰብ ወይ ከዓ ክትቅየር ዘይምጽዓር እዩ ማለት እዩ። ከምዚ ክብል ከለኹ እንታይ፣ መብዛሕትኦም መንእሰያት ክሪኦም ከለኹ ኣብ ብዙሕ ነገራት ዝወደቑ ሰባት ኣለዉ ማለት እዩ። ከምዚ ክብል ከለኹ ግን ብዙሓት ሰባት ድማ ምስ ላይፍ ፋይት ዝገብሩ ሰባት ድማ ኣለዉ ማለት እዩ። ግን ንካናዳ መጺእኻ ማለት ህይወት ተቐይርልካ ማለት ኣይኮነን ማለት እዩ። ኣብ ካናዳ ክንፈልጦ ዘለና ነገር እንድሕር ሃልዩ፣ ሕማቕ መንገዲ ኣሎ፣ ጽቡቕ መንገዲ ከኣ ኣሎ ማለት እዩ። ንካናዳ ምስ መጻኹም ብዝተፈላለዩ መንገዲ ወይ ብመሓዙትኩም ዲኹም ወይ ከዓ ብዝተፈላለዩ መተዓብይትኹም እንድሕር ኣብዚ ዓዲ ጸኒሖምኹም፣ እቶም ትመርጽዎም ሰባት ወሰንቲ እዮም ማለት እዩ። ጀስት ተቐቢሎምኹም ዘይኮነ ከመይ ዓይነት ሰባት ምዃኖም ከተጽንዕዎም ኣለኩም ማለት እዩ። ራእይ ዘለዎም ሰባት ድዮም፣ ክቕየሩ ዝጽዕሩ ዘለዉ ሰባት ድዮም፣ ፈሊጥኩም ምስኦም ክትጓዓዙ ኣለኩም ማለት እዩ። ኣዘርዋይስ እቲ ንስኹም ትወስድዎ መንገዲ ዋጋ ከኽፍለኩም ይኽእል እዩ ማለት እዩ። ብዝተኻእለኩም ነገር ነዚ ኣብ ካናዳ መጺኹም ትረኽብዎ ሰብ ኣካይድኡ ፍለጥዎ ማለት እዩ። ምኽንያቱ ናትኩም ኣካይዳ ስለ ዝውስኖ ማለት እዩ። ብዝተኻእለኩም መጠን ኣካይዳኹም ኣጸብቑ ማለት እዩ። ኣብዚ ዓዲ ኣለዉ 40 ዓመት፣ 50 ዓመት ዝገበሩ ሰባት ምስኦም ክዛረብ ከለኹ፣ ክዕልል ከለኹ ኣብ ንእስነት ዘሕለፎ ነገር ብዙሕ ነገር ኣኽፊልናዮም ድብልዎ ማለት እዩ። ስቴት ጋር ሕጂ ዘይወለዱ ሰባት ኣለዉ፣ ዘይተመርዓዉ ሰባት ኣለዉ ማለት እዩ። ከምኡ ድማ ብዙሕ ነገር ኣብ ግዳም ሓደር ዝኾኑ ሰባት ድማ ኣለዉ ማለት እዩ። ከምዚ ክብል ከለኹ ግን ሕማቓት እዮም ገለ ዘይኮነ ብንእስነቶም ዋጋ ዘኽፈሎም እዩ ማለት እዩ። ፕሊዝ ብንእስነትኩም ትመጹ ሰባት እንድሕር ሃሊኹም ክትጠንቀቑሉ ዘለኩም ነገር እንድሕር ሃልዩ ኣብዛ ዓዲ ዘሎ ክልተ ነገር እዩ ማለት እዩ። ኣካይዳኹም እንተዘይ ኣጸቢቕኩም ሕማቕ ነገር ክትወድቁ ትኽእሉ ኢኹም ማለት እዩ። ምኽንያቱ ንኣሽቱ ንሪኦም ኣለና ኣብ ሰዓት እዚ ነብሶም ዘጥፍኡ ኣለዉ። ከምኡ ድማ ኣብ ዝተፈላለዩ ነገራት ኣትዮም ኣዲክት ዝኾኑ ሰባት ኣለዉ ማለት እዩ። ብዝተኻእለኩም መጠን ሓደ ራእይ ዘለዎ ሰብ ከምኡ ድማ መጻኢኡ ከጸብቕ ዝጽዕር ዘሎ ሰብ ክትኮኑ ኣለኩም ማለት እዩ። እንተዘይኮይኑ ብዙሕ ነገር ከኽፍለኩም እዩ ማለት እዩ። ሕጂ ዋላ እንተዘይዓጸድኩሞ ሓደ መዓልቲ ግን ክትዓጽርዎ ትኽእሉ ኢኹም ማለት እዩ። ምናልባት ድሕሪ 10 20 ዓመት ዋጋ ክትከፍሉ ትኽእሉ ኢኹም ማለት እዩ። ብዝተኻእለኩም መጠን ኣብቲ ናይ መጀመርያ ግዜኹም ነዚ ሲስተም ከምቲ ዝበልኩኹም ጌርኩም ሲስተማት ምስ ለመድኩም ብዝተኻእለኩም ከኣ ኣካይዳኹም ኣጸብቑ ማለት እዩ። ሓርኮትኮት ዝብሉ ዘለዉ ሰባት፣ መጻኢኦም ከጸብቑ ዝጽዕሩ ዘለዉ ሰባት ክትኮኑ ኣለኩም ማለት እዩ። እንተዘይኮይኑ ኣካይዳኹም እንተዘይኣጸቢቕኩም ብጣዕሚ ዋጋ ከኽፍለኩም ዝኽእል ሃገር እዩ ማለት እዩ። ብዝተኻእለኩም መጠን ኣካይዳኹም ኣጸብቑ ማለት እዩ። ካብ ናተይ ተመክሮ ከካፍለኩም እንድሕር ኬ ኣብ ኣፍሪቃ ከለኹ ኣንደር 20 እየ ነይረ ማለት እዩ። ኣንደር 20 ከለኹ ናብዛ ዓዲ ተዝመጽእ ነይረ ብዙሕ ነገራት ዋጋ ክመኽፈሉኒ ነይረ ማለት እዩ። ምኽንያቱ እዚ ሕጂ ዘለኽዎ ናሆም ኣይምኾንኩን ነይረ ማለት እዩ። ሶ ብዝተኻእለኩም መጠን ንካናዳ ብንእሽቶኹም እንድሕር መጺኹም መንገድኹም ከተጸብቑ ኣለኩም ማለት እዩ። ክንዲ ሰባት ኮይንኩም እንድሕር መጺኹም ከኣ ምናልባት ዓርከ መሓዛ ክኸውን ይኽእል ወይ ከኣ ብጭንቀት ክኸውን ይኽእል ወይ ብዝተፈላለዩ ነገራት ናብ ሕማቕ ነገር ክትከዱ ስለ ትኽእሉ ፕሊስ ኣብዚ ነገር ተጠንቀቑ ማለት እዩ። ኣካይዳኹም ኣጸብቑ፣ ራእይ ዘለዎም ሰባት ኩኑ ማለት እዩ። ተዘይኮይኑ ኣካይዳኹም እንተዘይኣጸቢቕኩም ዋጋ ከኽፍለኩም እዩ። ዋጋ ምስ ኣኽፈለኩም ከኣ ምናልባት ሕጂ ተዘይረኸብኩሞ እቲ ውጽኢት ሓደ መዓልቲ ግን ክትረኽብዎ ትኽእሉ ኢኹም ማለት እዩ። ወይ ነቲ ዓዲ ከይለመድኩሞ ወይ ገንዘብ ከይሓዝኩም ዲኹም ዝተፈላለዩ ነገራት ከይኮንኩም ዋጋ ክትዓጽርዎ ስለ ዝኽእሉ ኣብ መወዳእታ ሶ ኣካይዳኹም ከተዐርዩ ኣለኩም ማለት እዩ። ኣብ ካናዳ ምስ ኣተኹም ማለት እዩ። ሶ እቲ ካልኣይ ነዚ ይመስል ማለት እዩ። እቲ ከም ሳልሳይ ክንሪኦ ሓሲበ ዘለኹ ድማ ብዙሓት ሰባት ኣብዚ ዓዲ ዋጋ ደኽፍል ዘሎ ነገር እንድሕር ኣልዩ ሓደ ሰብ ኣብ ሓደ ስራሕ ምስ ኣተወ ከባቢ 10 ዓመት 20 ዓመት ገይሩ ካብ ሓደ ስራሕ ከይወፀ ብዙሕ ነገር እዩ ዝኸስር ማለት እዩ። ግዚኡ ይኸስር፣ ከምኡ ድማ ፈራሕ እዩ ዝኸውን ማለት እዩ። ብዝተኻእለኩም መጠን ንካናዳ ምስ መጻኹም ኣብቲ መጀመርያ ግዜ ትጅምርዎ ስራሕ ክትመርጹ ኣይትኽእሉን ኢኹም ማለት እዩ። ዝረኸብኩሞ እተዉ ማለት እዩ። ምስ ግዜ ግን ብዝተኻእለኩም መጠን ዝሓሸ ስራሕ ክትረኽቡ ፈትኑ ማለት እዩ፣ ጸዓሩ ማለት እዩ። ምኽንያቱ እንታይ ንምባል እዩ፣ ኣብዚ ዓዲ ካብ ንመጽእ ዝረኣኽዎ ነገር እንድሕር ኣልዩ መብዛሕትኡ ሓበሻ ብዙሕ ማለት እዩ፣ ኩሉ ማለት ዘይኮነ መብዛሕትኡ ግን እንታይ ኣብ ሓደ ስራሕ ምስ ኣተወ ከባቢ 10 ዓመት፣ 20 ዓመት፣ 30 ዓመት እዩ ዝገብር ማለት እዩ። ብዝተኻእለኩም መጠን ግን ኣብዚ ዓዲ ምስ መጻኹም ክትፈርሑ የብልኩምን ማለት እዩ። ኣብ መጀመርያ ኣይ ኖው ክብድ ይብል እዩ። ብዝተኻእለኩም መጠን ኣብ ዝረኸብኩሞ ስራሕ እተዉ ማለት እዩ። ትምህርቲ ይሃልኹም ወይ ከዓ ሞያ ይሃልኹም ዝተፈላለዩ ነገራት ክህልወኩም ስለ ዝኽእል ብዝረኸብኩሞ ጥራይ እተዉ ማለት እዩ። እቲ ንዓኹም ዘለኩም ሞያ እንድሕር ረኺብኩም ጸበቐ ማለት እዩ። ብኡ እንተዘይረኺብኩም ግን ብዝተፈላለዩ ማለት ዋላ ብዝተሓተ ብጽሬት ክትጅምሩ ትኽእሉ ኢኹም ማለት እዩ። ከምዚ ክብል ከለኹ ግን ንነዊሕ ግዜ ኣብኡ ንበሩ ክብለኩም ኣይደልን እየ ማለት እዩ። ምኽንያቱ ሓደ ነገር ዝተማሃርኩዎ ነገር እንድሕር ኣልዩ ኣብ ኣፍሪቃ ዝሰርሖ ዝነበርኩ ምስ ረኣኽዎ ኣብዚ ዓዲ መጺአ ከዓ ዝረኣኽዎ ብዙሕ ነገር እየ ተማሂረ ማለት እዩ። ምኽንያቱ ከምዚ ዝበልኩኹም ኣብ ኣፍሪቃ ዝተማሃርኩዎ ነገር ስለ ዘለኒ ንሱ ኣብዚ ዓዲ ይጠቕመኒ ኣሎ ማለት እዩ። ከምኡ ድማ ይሕግዘኒ ኣሎ ማለት እዩ። ንስኹም ድማ ብዝተኻእለኩም መጠን ንካናዳ ምስ መጻኹም ኣብ ካናዳ ክትፈርሕዎ ዘይብልኩም ነገር እንድሕር ኣልዩ ኣብ ሓደ ስራሕ ምስ ኣተኹም ሙሉእ ዕድሜኹም ኣብኡ ኣይትንበሩ ማለት እዩ። ብዝተኻእለኩም ካብኡ ወጺኹም ካልእ ነገር ፈትኑ ማለት እዩ። ሓላፍነቱ ሪስክ ውሰዱ ማለት እዩ። ሪስክ ወሲድኩም ዝተፈላለዩ ነገራት ፈትኑ ማለት እዩ። ከይፈራሕኩም ማለት እዩ። ክትፍትኑ ከለኹም ኩሉ ግዜ እንዳተማሃርኩም ኢኹም ትኸዱ ማለት እዩ። ካብ ሓደ ነገር ወጺኹም ኣብ ሓደ ነገር ምስ ኣትዉ ካብኡ ነገር ገለ ነገር ትመሃሩ፣ ካብ ሓደ ነገር ካብቲ ሓደ ቦታ ከዓ ገለ ነገር ትመሃሩ ማለት እዩ። መብዛሕትኡ ሓበሻ ዝረኣኽዎ ነገር እንድሕር ኣልዩ ግን ኣነ ንባዕሉ መጀመርያ ስራሕ ረኺበ ዝሰርሓሉ ዝነበርኩ ቦታ ኣብኡ ዝሰርሑ ዝነበሩ ኤርትራውያን 10 20 30 ዓመት ዝገበሩ ሰባት ነይሮም ማለት እዩ። ክብለኩም ከለኹ ግን ከምዚ ጃጅ ደይኮንኩ ክገብር ደልየ ወይ ከዓ ኢግኖር ደይኮንኩ ክገብሮም ደልየ። መብዛሕትኡ ሰብ ኣብ ፍርሒ እዩ ዝነብር ዘሎ ማለት እዩ። ብዝተኻእለኩም መጠን ድማ ንስኹም ኣብ ፍርሒ ክትነብሩ የብልኩምን ማለት እዩ። ኣይ ኖው ብዙሓት ሰባት ሓላፍነት ኣለና፣ ናይ ብሰንኪ ሓላፍነት ኢና ከዓ ኣብ ዘይንደልዮ ስራሕ ንሰርሕ ማለት እዩ። ከምዚ ክብል ከለኹ ግን ሓደ ነገር ክንፈልጥዎ ዘለና ነገር ዝበልክዎ ነገር እንድሕር ኣልዩ ግን ኣብ ሓደ ስራሕ ኣብ ሓደ ዘይንፈትዎ ስራሕ እንድሕር እንዳነበርና ንሰርሕ እንድሕር ሃሊና ምናልባት ድሕሪ 10 20 ዓመት ነብስና ክንፍትሽ ከለና ነብስና ኣበይና ክንረኽባ ማለት እዩ። ሶ ንስኹም ድማ ጽባሕ ንግሆ ትረኽብዋ ነብስኹም ድሕሪ 10 20 ዓመት ክትጠዓሱላ ወይ ከዓ ሪግሬት ክትገብሩላ ደይኮነ ሕጂ ሪስክ ወሲድኩም ብዝተኻእለኩም መጠን ኣብቲ ንስኹም ደስ ዝብለኩም ስራሕ ክትሰርሑ ክትፍትኑ ኣለኩም ማለት እዩ። ከምዚ ክብል ከለኹ ግን እቲ ደይትፈትዎ ስራሕ ኣይትስርሑ ማለት ኣይኮነን ማለት እዩ። ኣብዚ ሓደ ነገር ክንሪኦ ዘለና ማለት እዩ። ዘይንፈትዎ ስራሕ ክንሰርሕ ንኽእል ኢና፣ ኢትስ ኦኬ። ከምዚ ክብል ከለኹ ምስ ክብርና ዝተኣሳሰር ገለ ደይኮነ፣ ንኣብነት ትሑት ስራሕ ማለት እዩ። ጽሬት ክኸውን ይኽእል እዩ ወይ ናይ ሰከም ክኸውን ይኽእል እዩ፣ ዝተፈላለዩ ማለት ወይ ዝተፈላለዩ ማለት ትሑታት ስራሕ ማለት እዩ። ሶ ከምዚ እናሰራሕና ግን ነቲ ንሕና ንደልዮ ወይ ከዓ ነቲ ንሕና ክንነብረሉ ንደሊ ነገር ክንሰርሕ ኣለና ጎኒ ጎኒ ማለት እዩ። ንኣብነት ሓደ ሰብ 10 ሰዓት ፉል ታይም ዝሰርሕ እንድሕር ኮይኑ ካብኡ ወፂኡ ድማ ተወሳኺ ስራሕ እዩ ዝሰርሕ ማለት እዩ፣ መብዛሕትኡ ሓበሻ ማለት እዩ። ንኽልቲኡ ግን ትፈትዎ ዲኻ እንድሕር ኢልካ ኣይፈትዎን እዩ ማለት እዩ። እንታይ ደኣሉ ጀስት ንገንዘብ ኢሉ ዝሰርሕ ማለት እዩ። ኣይ ኖው ገንዘብ የድልየና እዩ፣ ንኹሉ ሰብ የድልዮ፣ ግን ብዝተኻእለኩም መጠን ንስኹም ትደልይዎ ዘለኹም ነገር ድማ ስርሕዎ ማለት እዩ፣ ጎኒ ጎኒ ማለት እዩ። ሓደ ዓርከይ ዝብለኒ ዘኪረ፣ እንታይ ይብል ነይሩ ሓደ ዓርከይ፣ ፓርት ታይም እንዳሰራሕኩ ንመንግስቲ ደኸፍል፣ ፓርት ታይም ወሲደ ንነብሰይ ዲሓስ ወይ ከዓ ፓርት ታይም ወሲደ ዲሓስብ ኢልኒ ማለት እዩ። ሶ ከምዚ ክብል ከለኹ መብዛሕትኡ ሰብ ዝገብሮ ነገር እንድሕር ኣልዩ ፓርት ታይምን ፉል ታይምን እንዳሰርሐ ኣብ ደይፈትዎ ህይወት እዩ ዝነብር ዘሎ ማለት እዩ። ንስኹም ድማ ኣብ ካናዳ ምስ ኣተኹም ክትጥንቀቑሉ ዘለኩም ነገር እንድሕር ኮይኑ፣ እቶም ዝቕበሉኹም ዘለዉ ሰባት ኣብ ሓደ ስራሕ ምስ ኣተውኹም ኣብኡ ክትነብሩ የብልኩምን ማለት እዩ። ኣብኡ ሙሉእ ህይወትኩም ክትሕልፉ የብልኩምን ማለት እዩ። ብዝተኻለኩም መጠን ነስኹም ትፈትዎ ነገር ክትሰርሑ ኣለኩም ማለት እዩ። 2 ሰዓት ድዩ 3 ሰዓት ወሲድኩም ንዓኹም እንታይ ደስ ዝብለኩም ማለት እዩ። ነቲ ንዓኹም ደስ ዝብለኩም ነገር ስርሑሉ። ጽባሕ ንግሆ ድሕሪ 10 20 ዓመት ክትረኽቡሉ ትኽእሉ ኢኹም ሪዛልት ማለት እዩ። ሶ ብዝተኻለኩም መጠን ኣብ ዘይትደልይዎ ስራሕ ኣይትስርሑ ማለት እዩ። ኣይ ኖ እቶም ዝቕበሉኻ ሰባት እዮም ኣብ ሓደ ነገር እትውኻ፣ ኣብ ሓደ ምስ እተውኻ ብኡ ጌርካ ተጸጊዕካሎም እንታይ ትገብር ኣለኻ ኣየገድሶምን እዩ ማለት እዩ። ጀስት ስራሕ ገንዘብ ኣምጽእ ወዲእካ ኣለኻ ማለት እዩ። ምኽንያቱ ወላ እሶም ከምኡ ስለ ዝኾነ ማለት እዩ። ሓደ ነገር ዝተማሃርኩ ነገር እንድሕር ኮይኑ ኣብ ኣፍሪቃ ከለኹ ክልተ ነገር ፈቲነ ነይረ ማለት እዩ። ተቖጺረ ፈቲነ ነይረ፣ ከምኡ ድማ ብግለይ ፈቲነ ነይረ ማለት እዩ። ክልቲኡ ተወዳዲርካዮ ግን ኣይራኸብን እዩ ብምንም ተኣምር ማለት እዩ። ግን ካብ ክልቲኡ ተማሂረ፣ ካብ ክልቲኡ ልምዲ ረኺበ ማለት እዩ። ንስኹም ድማ ምናልባት ስራሕ ደይፈተንኩም ነይርኩም እንተኾይንኩም፣ ሓደ ነገር ከመሓላልፈልኩም ዝደለኹ ነገር እንድሕር ሃልዩ፣ ክልተ ነገር እዩ ዘሎ ማለት እዩ። ተቖጺርካ ክትሰርሕ ከለኻን ብግልኻ ክትሰርሕ ከለኻን ይፈላለዩ ማለት እዩ። ምናልባት ተቖጺርካ ክትሰርሕ ከለኻ ትረኽቦ ኦፖርቹኒቲታት ኣሎ፣ ትረኽቦ ብዙሕ ነገር ኣሎ ማለት እዩ። ካብዚ ወጻኢ ግን ብግልኻ ክትንቀሳቐስ ከለኻ ግን ብዙሕ ነገር ትኸስብ ኢኻ ማለት እዩ። ንስኹም ድማ ተቖጺርኩም እንዳሰራሕኩም ብግልኹም ድማ ገለ ነገር ክትገብሩ ፈትኑ ማለት እዩ። ኣብ ደስ ዝበለኩም ክትነጥፉ ፈትኑ ማለት እዩ። ሙሉእ ህይወትኩም ኣብ ሓደ ነገር ጥራይ ኣቲኹም ኣይትስርሑ ንነዊሕ ግዜ ማለት እዩ። ሶ ካናዳ ምስ ኣተኹም ኣብ ሓደ ስራሕ ምስ ጀመርኩም ንሙሉእ ህይወትኩም ኣይትስርሕዎ ማለት እዩ። ዝተወሰነ መልክዕኹም ናትኩም ንዓኹም ዘሐጉሰኩም ነገር እንዳሰራሕኩም ንበሩ ማለት እዩ። ሶ ሳልሳይ ነዚ ይመስል ማለት እዩ። እቲ ራብዓይ ክንሪኦ ሓሲበ ዘለኹ ድማ ንካናዳ ምስ መጻኹም እቶም ዝቕበሉኹም ዘለዉ ሰባት ካብ ንእሽተይ ስጋብ እታ ዝዓበየት ነገር ክገብረልኩም ምጽባይ ማለት እዩ። ፕሊዝ ኩሉ ግዜ እየ ድማ ሓልፈልኩም እዚ ነገር እዚ። ግን መጀመርያ ክትመጹ ከለኹም ንካናዳ እቶም ዝቕበሉኹም ዘለዉ ሰባት ስድራኹም ክኾኑ ይኽእሉ እዮም፣ ቤተሰብ ክኾኑ ይኽእሉ እዮም ማለት እዩ። ካብታ ዝነኣሰ ስጋብ እታ ዝዓበየት ክገብረልኩም ኣይትጸበዩ ማለት እዩ። ምኽንያቱ ኣነ መጀመርያ ናብዛ ዓዲ ክመጽእ ከለኹ እቲ ህይወት እንታይ ኮይኑ ጸኒሕኒ፣ እቶም ዝቕበሉኻ ሰባት ኩሉ ነገር ክገብሩልካ እየ ዝጽበ ነይረ ማለት እዩ። ግን ከምዚ ኣይኮነን ማለት እዩ። መብዛሕትኡ ሰብ ናቱ ህይወት ኣለዎ ማለት እዩ። መብዛሕትኡ ሰብ ንግሆ ወፊሩ ምሸት እዩ ዝኣቱ ማለት እዩ። ንግሆ ግዜ እንድሕር ሃልይዎ ከዓ ተወሳኺ ስራሕ እዩ ዝሰርሕ ማለት እዩ። ምኽንያቱ ንዓኻ ግዜ ኣይረኽበልካን እዩ ማለት እዩ። መብዛሕትኡ ኤርትራዊ ወይ ከዓ መብዛሕትኡ ሓበሻ ዝረኣኽዎ ግን ኣብዚ ዓዲ ክመጽእ ከሎ እቶም ዝቕበልዎ ዘለዉ ሰባት ኩሉ ነገር ክገብሩሉ እዩ ዝጽበ ማለት እዩ። ኣብዚ ዓዲ ግን ከምኡ ኣይኮነን ማለት እዩ። ኩሉ ሰብ ምስ ህይወት ፋይት ስለ ዝገብር ዘሎ ንዓኻ ግዜ ሂበካን እዩ ማለት እዩ። ኣብታ ረኺባ ዘሎ ግዜ ድማ ስራሕ ክረኽበልካ ድዩ ወይ ገዛ ክራይ ክካረየልካ ንዓኻ ግዜ ሂበካ ማለት እዩ። ኣብዛ ግዜ እዚኣ ንዓኻ ዝኾነ ነገር ተዘይረኺበልካ ወዲኡ ኣሎ ማለት እዩ። ሶ ንካናዳ ምስ መጻኹም ክትገብርዎ ዘለኩም ነገር እንድሕር ሃልዩ እቶም ዝቕበሉኹም ዘለዉ ሰባት ከመይ ጌርካ ስራሕ ክትረክብ ከም ትኽእል፣ ከመይ ጌርካ ገዛ ክትካረ ከም ትኽእል ኣርእዩና በልዎ ማለት እዩ። እንድሕር ኣርእዮምኹም ካልእ ባዕልኹም ክትከድዎ ትኽእሉ ኢኹም ማለት እዩ። ንሕና መጀመርያ ናብዛ ዓዲ ምስ መጻና እቶም ዝተቐበሉና ሰባት ንእሽተይ መንገዲ ምስ ኣርኣዩና፣ እቲ ካልእ ግን ባዕልና ኢና ከይድናዮ ማለት እዩ። ሓደ ነገር ካብ ናተይ ተመኩሮ ከመሓላልፈልኩም ዝደሊ ነገር እንድሕር ሃልዩ፣ እቶም ኣብዚ ዝቕበሉኹም ዘለዉ ሰባት ወላ ስድራኹም ተዘይኮኑ ይሕሹ ማለት እዩ። ምኽንያቱ እቶም ኣብዚ ዝቕበሉኻ ዘለዉ ሰባት ኩሉ እንድሕር ገይሮምልካ ባዕልኻ ሓርኮትኮት ኣይትብልን ኢኻ ማለት እዩ። ባዕልኻ ኣይትጽዕርን ኢኻ ማለት እዩ። ባዕልኻ ነቲ ዓዲ ንኽትለምዶ ትኸዶ መንገዲ የለን ማለት እዩ። ብዝተኻለኩም መጠን ኣብዚ እቶም ዝቕበሉኹም ሰባት ኩሉ ነገር ገይሮምልኩም፣ ኩሉ ነገር ከጠዓዕሙልኩም ትጽበዩ እንድሕር ኮንኩም፣ ነዚ ዓዲ ንኽትለምዶ ወይ ከዓ ኣብዚ ዓዲ ድላይኩም ክትገብሩ ከሸግረኩም ማለት እዩ። ምኽንያቱ ኩሉ ነገር ብኦም ስለ ዝግበረልኩም ዘሎ ንዓኹም ዘይልመድ ኮይኑ ክስምዓኩም ወይ ከዓ ንዓኹም ከቢድ ኮይኑ ክስምዓኩም ማለት እዩ። ሶ ብዝተኻለኩም መጠን ኣብዚ ዓዲ ምስ መጻኹም እቶም ዝቕበሉኹም ዘለዉ ሰባት ካብ ዝነኣሰ ስጋብ ዝዓበየት ክገብረልኩም ኣይትጽበዩ ማለት እዩ። ባዕልኹም ክትገብርዎ ፈትኑ ዝተወሰነ መልክዑ ማለት እዩ። ሶ እቲ ራብዓይ እቶም ዝቕበሉኹም ሰባት ኩሉ ነገር ክገብሩልኩም ተዘይክኢሎም ባዕልኹም ክትገብርዎ ፈትኑ ማለት ብዝተወሰነ መልክዑ። ካልእ ድማ ብዝተፈላለየ ከም ዝበልኩኹም ሶሻል ሚድያ ተጠቂምኩም ክትፈልጥዎ ፈትኑ ማለት እዩ። ትደልይዎ ዘለኹም ነገር ድማ ካብ ሰብ ዘይኮነ ካብ ገዛእ ርእስኹም ክትረኽብዎ ፈትኑ ማለት እዩ። ኣብ መጀመርያ ወላ ክብድ ዘበለኩም ግን ቀስ ብቐስ ባዕልኹም እንዳጸዓርኩም ፍለጥዎ ማለት እዩ። ተዘይከይኑ እቶም ዝቕበልዎም ሰባት ኩሉ ነገር ተዘይገይሮምልኩም ብኻልእ ነገር ኣይትረኣይዎ ወይ ከዓ ብጌጋ ኣይትረድእዎ ማለት እዩ። ምኽንያቱ ምስ ህይወት ሰብ ንባዕሉ ፋይት ስለ ዝገብሩ ዘለዉ ማለት እዩ። መብዛሕትኡ ዝገብሮ ሰብ እንድሕር ሃልዩ ኣብዚ ዓዲ እቶም ዝቕበልዎ ዘለዉ ሰባት ኩሉ ነገር ስለ ዘይገበርሉ ንዕኦም ብጌጋ ርድኢት ይረድኦም ወይ ከዓ ምስኦም ቂምታ የሕድር ወይ ከዓ ምስኦም ይበኣስ ወይ ከዓ ምስኦም ይጻላእ ማለት እዩ። ብዝተኻለኩም መልክዑ ግን እስኹም ኣብዚ ዓዲ ምስ ተቐበሉኹም ኩሉ ነገር ተዘይገይሮምልኩም ብጌጋ ኣይትረድእዎ ማለት እዩ። ሶ ባዕልኹም ክትገብርዎ ዘለኩም ነገራት ግበሩ እምበር ንዕኦም ግዜ የብሎምን ማለት እዩ። ካብታ ዘላቶም ግዜ ሂብኹም፣ ከዝህብኹም ዘለዉ ግዜ ድማ ከም ትደልይኹም ዘለኹም ነገር ተዘይገይሮምልኩም ወዲኦም ኣለዉ ማለት እዩ። ካልእ ግዜ የብሎምን ማለት እዩ። ምኽንያቱ ስራሕ ኣለዎም፣ ስድራ ኣለዎም፣ ዝተፈላለዩ ነገራት ስለ ዘለዎም ካብኦም ብዙሕ ነገር ኣይትጸበዩ ማለት እዩ። ብዝተኻለኩም መጠን ባዕልኹም ዝተወሰነ መልክዑ ክትገብርዎ ፈትኑ ማለት እዩ። ሶ እቲ ራብዓይ ነዚ ይመስል ማለት እዩ። ከም ሓምሳይ ክንሪኦ ሓሲበ ዘለኹ ድማ መብዛሕትኡ ሰብ ዘሸግሮ ዘሎ ጽምዋ እዩ ማለት እዩ። ንካናዳ ምስ መጻኻ ካናዳ ኩሉ ሰብ ናብ ስርሑ እዩ ዝኸይድ ማለት እዩ። እቲ ኣብ ኣፍሪቃ ዝነበረኩም ህይወት ምስ ሶሻል ላይፍ ዝበሃል ኣብ ካናዳ ክትረኽብዎ ኢልኩም ኣይትጸበዩ ማለት እዩ። ምኽንያቱ ኣብ ካናዳ ኩሉ ሰብ ነናብ ስርሑ እዩ ዝኸይድ። ከም ዝበልኩም ድማ መብዛሕትኡ ሰብ ምስ ህይወት ስለ ፋይት ዝገብር ዘሎ፣ ምናልባት ንስኹም ስራሕ እንተዘይሃልዩኩም ወይ ንስኹም ውሑድ ግዜ እንተልዩኩም ናይ ስራሕ ግዜ እንድሕር ሃልዩኩም ምስ ሰባት ትራኸብሉ፣ ሰባት እንተዘይረኺብኩም ጽምዋ ከጋጥመኩም ስለ ዝኽእል ብዝተኻለኩም መጠን ኣብ ካናዳ ዘሎ ጽምዋ ክትጭነቑሉ የብልኩም ወይ ከዓ ክሸግረኩም የብሉን ማለት እዩ። ብዝተኻለኩም ካብ ሕጂ ተዳሊኹምሉ ክትመፁ ኣለኩም ማለት እዩ። ምኽንያቱ ኣብ ካናዳ ኩሉ ሰብ እንጀሮ እዩ ዝዓሪ ማለት እዩ። ኣብዚ ከዓ ሶሻል ላይፍ ዝበሃል የለን ማለት እዩ። ሶ ሶሻል ላይፍ እንድሕር ነይርኩም ኮይኑ ኣብ ካናዳ ግን ከምኡ የለን ማለት እዩ። ጽምዋ እዩ ዘሎ። ኩሉ ሰብ ፓርት ታይም ሰርሕ፣ እቲ ግዜ ንባዕሉ ኣይራኸበካን እዩ ማለት እዩ። ኢቭን ንባዕሉ ኣብ ሓደ ገዛ እንዳነበርካ እቲ ሓደ ስድራኻ ናይ ለይቲ ይሰርሑ፣ ንስኻ ድማ ናይ ቀትሪ ስለ ዝሰርሕ፣ እሶም ናብ ስራሕ ክኸዱ ከለዉ ንስኻ ንገዛ ትመጽእ፣ ንስኻ ንስራሕ ክትከይድ ከለኻ እሶም ናብ ገዛ እዮም ዝመጹ ማለት እዩ። ግዜ ንባዕሉ የብልካን ማለት እዩ። ኢቭን ንባዕሉ ንቤተክርስትያን ትኸደሉ ግዜ ኣይክህልወካ ኣይክእልን እዩ ማለት እዩ። ሶ መብዛሕትኡ ሰብ ቀዳመ ሰንበት እዩ ዝሰርሕ፣ ናይ ቤተክርስትያን ግዜ ንባዕሉ የብሉን ማለት እዩ። እቲ በዓል ንባዕሉ ኣውደ ዓመታት ወይ ከዓ እቲ ምስ ንሕና ሶሻል ላይፍ ንነብሮ እቲ ኣብ ግዜ በዓላት ንራኸቦም ምስ ሰባት ኣብዚ ዓዲ የለን ማለት እዩ። ዕድል እንድሕር ጌርካ ንኣሽቱ ነገራት ትረክብ ኢኻ ማለት እዩ። ምስቲ ናይዚ ዓዲ በዓላት ክኸውን ከሎ ንስኻ ድማ ምስቶም ስድራኻ ትራኸብ ኢኻ ገለ ማለት እዩ። በቲ ንሕና ዝለመድናዮ ኣውደ ዓመታት ድዩ በዓላት ብኡ ዝኸይድ ሲስተም ኣይኮነን ዘሎ ኣብዚ ዓዲ ማለት እዩ። ሶ ብዝተኻለኩም መጠን እቲ ኣብ ኣፍሪቃ ድዮም ዋላ ኣብ ኤውሮጳ ዝለመድኩሞ ሶሻል ላይፍ ኣብ ካናዳ መጺኹም ክትረኽብዎ ኣይትጸበዩ ማለት እዩ። ሶሻል ላይፍ ዝበሃል ኣብ ካናዳ የለን ማለት እዩ። መብዛሕትኡ ሰብ ጽምዋ ኣብዚ ዓዲ ጭንቀት ይገብረሉ ማለት እዩ። ምኽንያቱ ሶሻል ላይፍ ለሚዱ ስለ ዝመጽእ ማለት እዩ። ሶ ብዝተኻለኩም መጠን ኣብዚ ዓዲ መጺኹም ክትለምድዎ ጥራሕ እዩ ዘለኩም ማለት እዩ። ክትጭነቑሉ ዘይኮነ ዘለኩም ብዝተኻለኩም መጠን ልመድዎ ማለት እዩ። ምኽንያቱ ኩሉ ሰብ ከምኡ እዩ ማለት እዩ። ብዙሓት ሰባት ተራኺበ ክዕልል ከለኹ ኣብዚ ዓዲ 30 40 ዓመት ዝገበሩ ክሪኦ ከለኹ እቲ ናቶም ህይወት ምስ ጸዓዱ ይራኸቡ፣ ከምኡ ድማ በይኖም ይነብሩ፣ ምስ ሓበሻ ኣይራኸቡን እዮም ማለት እዩ። ኦልሬዲ ለሚዶሞ ማለት እዩ። ካብቲ ባህልታት ወፂኦም ማለት እዩ። ሶ ብዝተኻለኩም መጠን ኣብዚ ዓዲ ጽምዋ ከጋጥመኩም ስለ ዝኽእል ጽምዋ ለሚድኩሞ ምጹ ማለት እዩ። ወላ ክትለምድዎ ተዘይከኣልኩም ኣብዚ ምስ ኣጋጠመኩም ግን ከይፈተኹም ክትቅበልዎ ፈትኑ ማለት እዩ። ምኽንያቱ ኩሉ ሰብ ከም ዝበልኩኹም ስለ ዝኾነ ማለት እዩ። ሶ ዘጋጥመኩም ጽምዋ ክትቅበልዎ ፈትኑ። ምኽንያቱ ከምኡ ስለ ዝኾነ ማለት እዩ። ምስ ግዜ ድማ ክትለምድዎ ኢኹም ማለት እዩ። ኣብ መጀመርያ ግን ከሸግረኩም ይኽእል እዩ፣ ከጨንቐኩም ይኽእል እዩ ማለት እዩ። ሶ ብዝተኻለኩም መጠን ጽምዋ ክትለምድዎ ኣለኩም ማለት እዩ። ሶ እቲ ሓምሻይ ነዚ ይመስል ማለት እዩ። እቲ ሻድሻይን ናይ መወዳእታን ድማ ኩሉ ትሰምዖ ብካናዳ፣ ብዛዕባ ካናዳ ዝምልከት ዝዛረብዎ ናይ ኩሉ ክትኣምንዎ ኣይትፈትኑ ማለት እዩ። መጺኹም ባዕልኹም ምስ ረኣኹምዎ ይሕሸኩም ማለት እዩ። ምኽንያቱ ብዙሓት ሰባት ኣለዉ ሶሻል ሚድያ መጺኦም ካናዳ ከምዚ እዩ፣ ህይወት ካናዳ ከምዚ እዩ፣ ካናዳ ከቢዱ እንዳበሉ ብዙሕ ነገር፣ ብዙሕ ድብሉ ሰባት ኣለዉ ማለት እዩ። ብዝተኻለኩም መጠን ግን እስኹም መጺኹም ደኣ ክትፍትንዎ ፈትኑ እምበር ኩሉ እቲ ዝበሃለኩም ሶሻል ሚድያ ብቲክቶክ ድዩ ብዩቱብ ድዩ ክትኣምንዎ ኣይትፈትኑ ማለት እዩ። ምኽንያቱ እቲ ኣብ ዜና ትሰምዕዎ ነገር እንድሕር ኣልዩ ከፍርሓኩም ይኽእል እዩ ማለት እዩ። ብዝተኻለኩም መጠን ባዕልኹም መጺኹም ክትሪእዎ ደኣ ኣለኩም እምበር ኩሉ እቲ ብሶሻል ሚድያ ዝበሃል ክትኣምንዎ የብልኩምን ማለት እዩ። ከም ሰባት ኦልሬዲ ክሰምዕዎ ከጋጥመኩም ይኽእል እዩ። ምኽንያቱ ሶሻል ሚድያ ስለ ንጥቀም ኩልና ማለት እዩ። እቲ ኣብኡ ዝበሃል ግን ካናዳ ከምዚ ዝበሃል ነገር ግን ኩሉ እንድሕር ኣሚንኩምዎ ወይ ከዓ ንዓኹም ከጨንቐኩም ይኽእል እዩ ማለት እዩ። ምናልባት ብገንዘብ ትመጹ ሰባት እንድሕር ሃሊኹም ወይ ከዓ ብዙሕ ግዜ ዝጽበዩ ሰባት እንድሕር ሃሊኹም ወይ ከዓ ትዳለዉ ሰባት እንድሕር ሃሊኹም ኣብ ካናዳ እቲ ዝውረ ዘሎ ነገር ንዓኹም ከጨንቐኩም ስለ ዝኽእል ብዝተኻለኩም መጠን ዜና ክትሰምዑ የብልኩምን ማለት እዩ። ብዝተኻለኩም መጠን ሕማቕ ነገር ክትርእዩ የብልኩምን ማለት እዩ። ግን ትርእዩ ሰባት እንድሕር ኬንኩም ብዝተኻለኩም መጠን ኩሉ ኣይትእመንዎ ማለት እዩ። ኩሉ እንድሕር ኣሚንኩምዎ ንዓኹም እዩ ዘጨንቐኩም ማለት እዩ። ብዝተኻለኩም መጠን ግን ባዕልኹም መጺኹም ረኣይዎ ማለት እዩ። ንኣብነት እንታይ ገይረ ክርዳእኩም እየ? ንኣብነት ሓደ ሰብ ፕሌን ዝፈተናን ከምኡ ድማ ፕሌን ደይቡ ዘይፈልጥ ሰብን ይፈላለዩ ማለት እዩ። ንኣብነት ቅድሚ ሕጂ ፕሌን ደይበ ኣይፈልጥን እየ ነይረ ማለት እዩ። ንካናዳ ክመጽእ ከለኹ ኣብ ፕሌን ደይበ ማለት እዩ። ከምኡ ድማ ኣብ ሰዓት እዚ ፕሌን ዳርጋ ከም ባስ እየ ዝጥቀመላ ማለት እዩ። ሶ ቅድሚ ሕጂ ዝነበረኒ ኤክስፔክቴሽን ኣብ ፕሌንን ከምኡ ድማ ብግብሪ ምስ ፈተንኩ ይፈላለዩ ማለት እዩ። ፕሌን ኩሉ ነገር ኮይና ስማዓኒ ነይራ ማለት እዩ። ከምዚ ጥዑም ወይ ከዓ ብሰማይ ክትከይድ ከለኻ ኩሉ ነገር ትርእዮ ኮይኑ ስማዓካ ወይ ከዓ ደስ ዝብለካ ማለት እዩ፣ ኮይኑ ስማዓካ ማለት እዩ። ተደጋጋሚ ምስ ገብሮ ከለኻ ወይ ምስ ፈተንካዮ ብግብሪ ግን ብጣዕሚ ደጽልኣካ ማለት እዩ። ብጣዕሚ ቦሪንግ ማለት እዩ። ስለ ዝፈተንኩ ማለት እዩ። ስቲል ስጋብ ሕጂ ወርሒ ወርሒ ስለ ዝኸይድ ብኣየር ማለት እዩ፣ ንስራሕ ማለት እዩ። ሶ ንስኹም ድማ እቲ ትጽበይዎ ዘለኹም ወይ ከዓ እቲ ትርእይዎ ዘለኹም ነገር መጺኹም ምስ ፈተንኩሞ ይፈላለዩ ማለት እዩ። ሶ ብዝተኻለኩም መጠን እቲ ዝበሃል ብሶሻል ሚድያ ኣይትእመንዎ ኩሉ ማለት እዩ። ኢትስ ኦኬ ስምዖ፣ ካብኡ ቁሩብተይ ክትረኽቡ ትኽእሉ፣ ዝተወሰነ ነገር ክትረኽቡ ትኽእሉ ኢኹም ማለት እዩ። ብዝተኻለኩም ግን ኩሉ ነገር እንድሕር ክትርድእዎ ፈቲንኩም ወይ ኩሉ ነገር ክትሰምዕዎ ፈቲንኩም ወይ ኩሉ ነገር ኣብ ውሽጥኩም ክትእትውዎ እንድሕር ፈቲንኩም ንዓኹም ከጨንቐኩም ስለ ዝኽእል ብዝተኻለኩም መጠን ጥዑይ ነገር ስምዑ። ብዝተኻለኩም ነገር ንካናዳ ዝምልከት ሲስተማ ድዩ ወይ ዝተፈላለዩ መሃሪ ዝኾነ ነገራት ክሰምዑ ፈትኑ ማለት እዩ። ኣዘርዋይስ ብካናዳ ዝውረ ነገር ኩሉ ሕማቕ ማለት ኣይኮነን ማለት እዩ። ንኣብነት ቅድሚ ሕጂ ኣብ ኢትዮጵያ ከለኹ ኣነ ብዝተፈላለዩ ነገራት ይወፅእ ወይ ከዓ ብዝተፈላለዩ ኣብታ ዓዲ ዝግበር ነገር ነቶም ካብቲ ዓዲ ወፃእ ዘለዉ ሰባት የሳቕሎም እዩ ማለት እዩ። ንኣብነት ኣብ ኤርትራ ዘለዉ ስድራ፣ ንስኻ ድማ ኣብ ኢትዮጵያ እንድሕር ኮንካ፣ ኣብ ኢትዮጵያ ከምዚ ዘሎ፣ ከምዚ ዘሎ ይበሃል እዩ፣ ከምዚ ክኸውን ኣሎ፣ ሰብ ይቕተል ኣሎ፣ ብዙሕ ነገር እዩ ዘጋጥም ዘሎ ይበሃል እዩ ማለት እዩ። እታ ኣብ ደገ ዘሎ ወይ ከዓ እታ ኣብ ኤርትራ ዘሎ ግን ይጭነቕ እዩ ማለት እዩ። ወደይ ከምዚ ኮይኑ፣ ስድራይ ከምዚ ኮይኖም እንዳበለ ይጭነቕ እዩ ማለት እዩ፣ በቲ ኣብ ኢትዮጵያ ዘለዉ ስድሩ ወይ ከዓ ደቁ ማለት እዩ። ንስኻ ግን ንኣብነት ኣካይዳኻ ጸቢቕካ ትኸይድ ሰብ እንድሕር ኮንካ፣ ከየምሰኻ ትኣቱ ንገዛኻ፣ ኣብ ግዜኻ ትወጽእ፣ ናብ ስራሕኻ ጥራይ ትኸይድ ሰብ እንድሕር ኮንካ፣ ሕማቕ ነገር ከጋጥመካ ይኽእል እዩ ማለት እዩ። ስድራኻ ግን ብኣኻ ይቕለዉ ማለት እዩ። ከምዚ ክብል ከለኹ ግን ካብ ኩሉ ነገር ብዜና ድዩ ወይ ብዝተፈላለዩ ሶሻል ሚድያ ክወጽእ ከሎ ነቲ ኣብ ደገ ዘሎ ሰብ ግን የጨንቆ እዩ ማለት እዩ። ብዝተኻለኩም መጠን ንካናዳ ክትመጹ ከለኹም፣ ንካናዳ መጺኹም ብኣካል ፈትንዎ ደኣ እምበር፣ እቲ ብሶሻል ሚድያ ዝበሃለኩም ኩሉ ነገር ኣይትእመንዎ ማለት እዩ። ምናልባት ክሰምዖ ደሊኹም እንድሕር ኮንኩም ወይ ዜና ትከታተሉ ሰባት እንድሕር ኮንኩም፣ it's okay፣ መሃሪ ዝኾነ ነገር ጥራይ ስምዑ ማለት እዩ። ኣዘርዋይስ ብዛዕባ ካናዳ ዘጨንቕ ነገራት ኣይትስምዑ ማለት እዩ። መጺኹም ብግብሪ ፈትንዎ ማለት እዩ። ምስ ፈተንኩሞ ባዕልኹም ህይወት ክትርእይዎ ኢኹም ማለት እዩ። ባዕልኹም ኣብ ህይወት ክትፍትንዎ ኢኹም ማለት እዩ። ብግብሪ ፈቲንኩም ረኣይዎ ደኣ እምበር ብዜና ሰሚዕኩም ኣይትሻቐሉ ማለት እዩ። So እቲ ሻድሻይ ነዚ ይመስል ማለት እዩ። ናይ መወዳእታ ድማ ሻውዓይ ክነግረኩም ዝደሊ ነገር እንድሕር ሃልዩ፣ ፕሊስ ንካናዳ ክትመፁ ከለኹም ኣብ ካናዳ ዘሎ ክልተ ቋንቋታት ዘሎ ማለት እዩ፣ ኢንግሊሽን ፍራንችን ማለት እዩ። ብዝተኻለኩም መጠን ፍራንች ሒዝኩም ምፁ ገለ እንዳበልኩ ኣየጨናንቐኩምን እየ ማለት እዩ። ወይ ኢንግሊሽ ለሚድኩም ምፁ፣ ኢንግሊሽ ተዘይለሚድኩም ክኸብደኩም እዩ እንዳበልኩ ኣየጨንቐኩምን እየ ማለት እዩ። ብዝተኻለ መጠንኩም ግን፣ ብዝተኻለ መጠንኩም ፕሊስ ቁሩብተይ ቋንቋ ሒዝኩም ምፁ ማለት ናብዛ ዓዲ። እንተዘይኮይኑ ንእሽተይ ቋንቋ ሒዝኩም እንተዘይመፂኹም ወይ ከዓ ንእሽተይ መሰረት ሒዝኩም እንተዘይመፂኹም ኣብዛ ዓዲ ብዝተወሰነ መልክዑ ክሰግረኩም ይኽእል እዩ ማለት እዩ። ንእሽተይ እንድሕር፣ ብተቓራኒ ድማ ንእሽተይ ነገር ሒዝኩም እንድሕር መፂኹም ነቲ ዘጋጥመኩም ነገር ባዕልኹም ኩሉ ነገር ክትገብርዎ ክትፍትኑ ኢኹም ማለት እዩ። So መብዛሕትኡ ሰብ ኣብዛ ዓዲ መፂኡ ዘሸግሮ ነገር እንድሕር ሃልዩ ኣብ ካናዳ እቱ ምስ በለ ንእሽተይ ዋላ መስተይ ማይ እየ ዝብለኩም ዘለኹ ማለት እዩ። መስተይ ማይ ዋላ ሒዝካ እንተዘይመፂኻ ቁርብተይ ይኸብደካ እዩ ማለት እዩ። መስተይ ማይ ሒዝካ እንድሕር መፂኻ ግን ኣይከብደካን እዩ ማለት እዩ። ኣትሊስት ባስ ንባዕሉ ክትሓትት ትኽእል ኢኻ ማለት እዩ። ባስ ኣበይ ከም ትሓዝ ማለት እዩ። ኣብ እንዳ ባስ እንድሕር ባስ ክትሕዝ እንድሕር ኣቲኻ ባስ ስቴሽን ኣብኡ ትረኽቦ ሰብ ትሓትት ኢኻ ማለት እዩ። እንድሕር ጠፊኻ ኣብቲ ቦታ ኮይንካ ክትድውል ትኽእል ኢኻ ማለት እዩ። ወይ ኣደውለኒ ክትብል ትኽእል ኢኻ ሰብ ማለት እዩ። ኣዘርዋይስ ንእሽተይ ነገር ከይሓዝኩም እንድሕር መፂኹም ብጣዕሚ ቁርብተይ ከሸግረኩም ይኽእል እዩ ማለት እዩ። So ብዝተኻለኩም መጠን ንካናዳ ክትመፁ ከለኹም ሞያ ሒዝኩም ምፁ ገለ እንዳበልኩ ከምዞም ብዙሓት ሰባት ደጨነቑም ከጨነቐኩም ኣይደልን እዩ ማለት እዩ። ሞያን ቋንቋን ሒዝኩም እንድሕር መፂኹም በለፀ። እንተዘይኮይኑ ግን ብዝተኻለኩም መጠን መስተይ ማይ ሒዝኩም ምፁ ማለት እዩ። ኣዲስ ኣበባ ዝነብረሉ ዝነበርኩ መጀመርያ ሰዓት ዝኣተኹሉን ኣብ ካናዳ መጀመርያ ሰዓት ዝኣተኹሉን ከምኡ ስለ ዘሸገረኒ ማለት እዩ። ብዝተኻለኩም መጠን ናብ ሓደ ሃገር ክትከዱ ከለኹም ንእሽተይ መስተይ ማይ ከይሓዝኩም እንድሕር መፂኹም ክኸብደኩም እዩ ማለት እዩ። ኣብ ሰዓት እዚ ከዓ ትምህርቲ ከይድኩም ክትመሃሩ ኣየድልየኩምን እዩ ወይ ገንዘብ ከፊልኩም ክትመሃሩ ኣየድልየኩምን እዩ ማለት ንቋንቋ። ዩቱብ ኣለኩም፣ ኣብ ዩቱብ ኣቲኹም ክትመሃሩ ትኽእሉ ኢኹም። ከምኡ ድማ AI ተጠቂምኩም ዲኹም ትራንስሌት እናገበርኩም ክትመሃሩ ትኽእሉ ኢኹም ማለት እዩ። So ብዝተኻለኩም መጠን ቋንቋ እንድሕር ዝተወሰነ መልክዑ ሒዝኩም እንድሕር መፂኹም ኣብዛ ዓዲ ዝቐለለ ክኾነልኩም እዩ ማለት እዩ። እንተዘይኮይኑ ድማ እቲ ነፋዕኹም ሰባት ብዙሕ ነገራት ሒዝኩም ክትመፁ ትኽእሉ ኢኹም ማለት እዩ። ወይ ከዓ ሒዝኩም እንድሕር መፂኹም ድማ ብዙሕ ነገር ከጋጥመኩም እዩ ማለት እዩ። ካልእ ከምቲ ዝበልኩኹም ነዘን ሸውዓተ ነገራት እንድሕር ሒዝኩም መፂኹም ወይ ከዓ ነዘን ሸውዓተ ነገራት እዚአን እንድሕር ጌርኩም ናይ ካናዳ ሲስተም ለሚድኩም ኣለኹም ማለት እዩ። ከምቲ ዝበልኩኹም ድማ ኩሉ ግዜ ናብ ሓደ ሃገር ክትኣቱ ከለኻ ኩሉ ሲስተም ትለምዶ ኢኻ ማለት ኣይኮነን ማለት እዩ። እስኻ ደሊኻዮ ዘለኻ መጀመርያ እንታይ እዩ ማለት እዩ። ንኣብነት ሓደ ሰብ ትምህርቲ እንድሕር ደልዩ ንትምህርቲ ዝምልከት መጽናዕቲ ይገብር ማለት እዩ። ኣብ ጉግል ኣትዩ ድዩ፣ ሰባት ሓቲቱ ድዩ፣ ወይ ሰባት ደዊሉ ድዩ፣ ንዕኡ ዝምልከት የጽንዕ ማለት እዩ። ናይ ባንክ ሲስተም እንድሕር ደልዩ ድማ ንባንክ ሲስተም ዘድሊ ነገር ድማ ይለምድ ማለት እዩ። ከምኡ ድማ ምስ ዶኩመንት ዝተተሓዘ ወይ ምስ PR ወይ ከዓ ምስ ናይ ናሽናሊቲ ዝተተሓዘ ድዩ ገለ ንዕኡ ዘድሊ ነገር ድማ ከምኡ መጽናዕቲ ይገብር ማለት እዩ። ዝደለኻዮ ነገር ንምልማድ ደኣ ክጸር ኣለካ እምበር ኩሉ ሲስተም ብሓንሳብ ይልመድ ማለት ኣይኮነን ማለት እዩ። ካብ ሃገር ናብ ሃገር ይፈላለ ደኣ ተኾነ እምበር ኩሉ ሲስተም ግን ሓደ እዩ ማለት እዩ። ካብ ኤርትራ ናብ ኢትዮጵያ ክትመጽእ ከለኻ ሓደ እዩ ማለት ኣይኮነን ማለት እዩ። ቁሩብተይ ዋላ ተመሳሳሊ ሕብረተሰብ ተኾነ ማለት እዩ፣ ወይ ከዓ ብሃይማኖት ድዩ ብብሄር ገለ ተመሳሳሊ እንተኾነ ሓደ ክኾን ይኽእል ማለት እዩ። ኣብኡ ዝጸንሓካ ቋንቋ ወይ ከዓ ኣብኡ ዝጸንሓካ ናይቲ ዓዲ ኣካይዳ ግን ሓደ እዩ ማለት ኣይኮነን ማለት እዩ። ዝተወሰነ መልክዑ ይፈላለ ማለት እዩ። So ካብ ኣፍሪቃ ናብ ካናዳ ክትመጹ ከለኹም ድማ ወይ ካብ ዝተፈላለዩ ካብ ኤውሮጳ ድዩ ገለ ዝተወሰነ መልክዑ ከሸግረኩም ይኽእል እዩ ማለት እዩ። ናይ ባንኪ ሲስተም ክኾን ይኽእል እዩ፣ ናይ መንግስቲ ሲስተም፣ ዝተፈላለዩ ነገራት ኣለዉ ማለት እዩ ዘሸግረኩም። ግን ከምኡ እዩ፣ ካብ ሓደ ሃገር ናብ ሓደ ሃገር ዝቀያየር ሲስተም ስለ ዘሎ እዩ እምበር ሓደ እዩ ማለት እዩ። ብዝተኻለኩም መጠን ነቲ ደሊኹሞ ዘለኹም ሲስተም ንዑ ንክትለምዱ ደኣ ጻዕሩ እምበር ሲስተም ዶ ከምዚ ዶ እንዳበሉ ዘጨንቑም ዘለዉ ሰባት እንዳረኣኹም የእምሮኹም ኣይትረብሹ ማለት እዩ። ፕሊስ ብዝተኻለኩም መጠን ነቲ ደሊኹሞ ዘለኹም፣ ነቲ ክትለምድዎ ደሊኹም ዘለኹም ሲስተም ወይ ከዓ ነቲ ደሊኹሞ ዘለኹም ነገር ደኣ ክትለምዱ ጻዕሩ ደኣ እምበር ብሓንሳብ ሲስተማት እናበልኩም ኣእምሮኹም ኣይተጨንቑ ማለት እዩ። ምኽንያቱ 30 40 ዓመት ዝገበሩ ሰባት ኣለዉ። ናይ ካናዳ ሲስተም ኩሉ ይፈልጥዎ እዮም ማለት ኣይኮነን ማለት እዩ። ካብቲ መጀመርያ ዓመት ዘሎ ሰብ ይሕሾ ማለት እዩ። ሶ ብዝተኻእለኩም መጠን ነቲ ንስኹም ደሊኹሞ ዘለኹም ነገር ክተጽንዑ ፈትኑ ደኣ እምበር ሲስተም እንዳበሉ ሰባት ዘጨንቑም ሰባት ኣይትጨነቑ ማለት እዩ። ሶ እዘን ሸውዓተ ነገራት እንድሕር ጌርኩም፣ በዘን ሸውዓተ ነገራት ለሚድኩሞ ናይዚ ዓዲ ሲስተም፣ ናይዚ ዓዲ ህይወት ተዘይለሚድኩሞ ኣነ ክቕጻዕ እየ ማለት እዩ። ነዘን ሸውዓተ ነገራት እንድሕር ለሚድኩሞን ግን ኣይ ሆፕ ሓደ መዓልቲ ከተመስግኑኒ ኢኹም ማለት እዩ። ሶ ናይ ሎማዓንቲ ቪድዮ ነዚ ይመስል። ፕሊስ እቶም ሳብስክራይብ ዘይገበርኩም ሳብስክራይብ ግበሩ ማለት እዩ። ዝተፈላለዩ ነገራት መሃሪ ጠቐምቲ ዝኾኑ ነገራት ስለ ዝኾኑ ኣይ ሆፕ ኩሉ ግዜ ብሓንሳብ ኮይና ክንዓቢ ኢና ማለት እዩ። ኣብ መወዳእታ ድማ ክብለኩም ዝደሊ ነገር እንድሕር ሃልዩ፣ ምናልባት ቪድዮ ኤዲት ክትደልዩ ሰባት እንድሕር ኬንኩም ብውሽጢ ኣዘራርቡኒ፣ ብሓንሳብ ክንሰርሕ ንኽእል ኢና ማለት እዩ። ምስ ፕሪሚየር ፕሮ ከምኡ ከዓ ኣፍተር ኢፌክት ከም ተወሳኺ ድማ ካፕካት ትኽእሉ ሰባት እንድሕር ኬንኩም ምናልባት ምሳይ ክትሰርሑ ስለ ትኽእሉ ብውሽጢ ንራኸብ ማለት እዩ። ሶ መሃሪ ኮይንኩም እንድሕር ረኺብኩሞ ድማ ናብ ዝተፈላለዩ መሓዝትኩም ሸር በልዎ ማለት እዩ። ሶ ናይ ሎማዓንቲ ነዚ ይመስል። See you next video.